بسم سلاسي بسم آب وولد ومنفس قدوس أهادو أملاك آمين. سلام እግዚአብሔር አምላክ ምስኩላትኩም ይኹን ስድራ እግዚአብሔር አምላክ ከመይ ውዒልኩም ኣነ እግዚአብሔር ይመስገን ክብሪ ይስፋሕ መድኃኔዓለም ኣቦይ ከምቲ ኣነ ጽቡቕ ዝውዓልክዎ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ ኣሜን። ስንክሳር ዘወራ ሕዳር ዕለት 26 ሕዳር ስንክሳር ድሰምዕ ዘንብብ ፍቕር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ደማ ይረክብ ዝክረ ጻድቅ ለዓለም ይሄሉ ዝኽረ ናይ ጻድቅ ንዓለም ይዝነብር ካብ ኩሉ ክፉኡ ዘበለ ክድሕኑ ንቅዱሳን ተማሕፀኑ ኣሜን። ወላዲተ ኣምላኽ ልሳን አንደበት ኩንኒ በዚ ልሙዓንቲ 26 ሕዳር ዓመታዊ ክብረ በዓል ኮከበ ገዳም ዝኾኑ ኣቡነ ሃብተ ማርያም እዩ። በረኸቶምን ረድኤቶምን ምስ ኩላትና ይኹን ብቓል ኪዳኖም ይሓልውና። ከምኡውን ወርሓዊ በዓል ናይ ኣቡነ ፍረሚናጦስ ሰላማ ከሳቴ ብርሃን በረኸትን ረድኤትን ናይ ኣቡነ ሰላማ ከሳቴ ብርሃን ምስ ኩላትና ይኹን ኣሜን። በስመ አብ ወወልድ ወመንፈስ ቅዱስ ኣሃዱ አምላክ ኣሜን። ኣቡነ ሃብተ ማርያም ጻድቅ እዞም ጻድቅ ናይ ሃገርና ኮከበ ገዳም እዮም። ጻድቅን ትሩፋትን ከም ኣቡነ ሃብተ ማርያም ከም ዝበሉ ኣበው ባሕሪ ካብ ዝኾነ ጣዕሚ ህይወቶም ቁሩብ ንበረኸት ክንካፈል ኢና። እዞም ጻድቅ መካነ መውላዶም ኣብ ውሽጢ ሽዋ የራውዒ ክኸውን ከሎ ኣቦኦም ፍሬ ብሩኽ ይበሃሉ። ኣዲኦም ከዓ ቅድስቲ ዮስቲና ትበሃል። ብፍላይ ቅድስቲ ዮስቲና ብጣዕሚ ጽብቕቲ ፈታዊት ምጽዋት ብርኽቲ ሰበይቲ ነበረት። ከምኡውን ቅድሚ ጻድቅ ኣቦና መውላዱ መኒና ናብ ጭው ዝበለ በረኻ ኣትያ ነበረት። ግን ዝበቕዐ መናኒ ኣቦ ረኸበ እሞ ካብ ማህፀንኪ ሕያዋይ ሩህሩህ ናይ ቅድስቲ ስላሴ ባርያ ኣሎሞ ተመለሲ ኢልዋ እንደገና ተመለሰት። ንጻድቅ ኣቦና ወሊዳ የዕብያ እንደገና መኒና ብተጋድሎ ጸኒሓ 7 ኣኽሊላት ተቐቢላ ሓረፈት። በረኸታ ይሕደረና። ናብ ናይ ጻድቅ ኣቦና ዜና ህይወት ክንምለስ እሞ ኣቡነ ሃብተ ማርያም ገና ህፃን እንከለው ምስ ኣዲኦም ቆይሞም ክቅድሱ ከለው እግዚኦ መሃረነ ክርስቶስ ክበሃል ሰሚዖም ነዛ ጸሎት ብህፃን አንደበቶም ሒዞም ለይቲ ለይቲ እንዳተንስኡ በጃኸ መሃረና እንዳበሉ ይሰግዱ ነበሩ። ወዲ 5 ዓመት ህፃን ከምዚ ክገብር ምርኣይ ብእውነት የደንቕ እዩ። ቁሩብ ዕቢ ኢሉ ኣብ ጉስነት ከለው እውን ፍጹም ተሓራምን ጸዋምን ነበሩ። ጸጋኦም ስለ ዝበዝሐሎም ቆልዓ እንከለው ብዙሕ ተኣምራት ሰሪሖም እዮም። ናይ ፈጣሪኦም ስም ዘቃለለ ሓደ ጓሳ እውን ኣብ ልዕሊ ኣየር ሰቒሎም ኣውዒሎሞ እዮም። ድሕሪኡ ግን ንኣካለ መጠን ምስ በጽሑ ናብ ቤት ትምህርቲ ኣትዮም መጻሕፍቲ ከዓ ኣጽኒዖም መነኑ። ብናይ ኣባ መልከ ጸዲቅ ድሕሪ ምምንኳሶም ዝሰርሕዎ ትሩፋትን ዝነበሮም ተጋድሎን ግን ብናተይ ድኻምነት ድኹም ሰብ ክዝርዝር ኣይከኣልን እዩ። ኣብ ውሽጢ ባሕሪ ሰጢሞም 500 ጊዜ ይሰግዱ። በብመዓልቱ 40 ወንጌልን 150 መዝሙረ ዳዊትን ይጽልዩ። ኣብ 40 መዓልቲ ቀጺሎም እውን ኣብ 80 መዓልቲ ሓንቲ ጊዜ ጥራይ ይምገቡ ነበሩ። ምግቦም ከዓ ሳዕርን ቆጽልን ጥራይ እዩ። በብዕለት ብዘይ ምቁራጽ ማዕጦምቶም ይዕርጉ ካህን ስለ ዝኾኑ ዘወትር ብንጽህና ቅዱስ ስጋኡ ይበልዑ ክቡር ደሙ እውን ይሰትዩ ነበሩ። ብፍጹም ኣብ ውሽጢ ልቦም ቂምን ክፍኣትን ኣይሕድሩን። በዝን ብኻልእ ትሩፋቶምን ደስ ዝበሎ ጎይታ ድማ ነዞም ጻድቅ ናይ እሳትን ናይ ብርሃን ሰረገላን ሂብዎም ቦ እንዳበረሩ ንኢየሩሳሌም ይኸዱ ነበሩ። ድሕሪ ብዙሕ ናይ ተጋድሎ ዘመናት ድማ ናይ ክብሪ በዓል በት ዝኾነ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣእላፍ መላእኽቲ ኣኸትሉ መጺኡ ከምዚ ይበሎም፣ ስለ ጥሜትካን ጽምእን ስለ ዝተዓገስካ፣ ስለ ምናኔኻ፣ ስለ ዝተባረኸ ምንኩስናኻ፣ ስለ ንጹህ ድንግልናኻ፣ ቂምን በቐልን ስለ ዘይመሓስካ፣ ስለ ንጹህ ክህነትካን ማዕጠንትኻን፣ ስለ ቅዱስ ወንጌል ብፍቕሪ ስለ ምንባብካ 7 ኣኽሊላት ክህበካ እየ። ኣብ ሰማይ ድማ ኣብ ጎኒ መጥምቀ ዮሃንስ 500 ናይ ዕንቂ ምሰሶታት ዓንዲ ዘለዎ ኣዳራሽ ሂበካ ኣለኹ። ብስምካ ዝልምኑ ብቓል ኪዳንካ ዝምሕፀኑ ኩሎም ክምሕረልካ ኣማንየ
برئسية إليكا اللخو بلوم قدسان ملأختخا هابت مريم حاونا النابلو حقفوهم قويتا جن بتي ساعات حادن سلستن كوينو ترأيم أمو حقيفو سلست جيزي ساعمم كاب فقرو صنعات استلعالي دما نفسهم كاب سقاوم تفليت بزماريخا وسدوا نحاسي عسران شدشتن نصادق أبونا علة تنسوتهم يو قنبت عسران شدشتن كا لدوتهم يو أملاك أبو وسماءت طعم فقرهم كبرمن صقا برختمن يخفلنا آمين مزمور داويت مزمور 36 كمزي يبل او እግዚአብሔር ሳልኻ ክሳዕ ሰማያት እምነትካ እውን ክሳዕ ደበናታት ይበጽሕ ጽድቅኻ ከም ኣኽራን ኣምላኽ እዩ ፍርድታትካ ገፊሕ መዓሙቕ እዩ ጎይታዬ ንሰብን እንስሳን ትባልሆም ኢኻ ኦ ኣምላኽ ሳልኻ ክንደይ ክቡር እዩ ደቂ ሰብ ከዓ ኣብ ትሕቲ ጽላል ኣኽናፍካ ይጽግዑ ብስብሒ ቤትካ ይጸግቡ ካብ ወሓዚ ባህትኻ እውን ተስትዮም ናይ ህይወት ፈልፋሊ ኣባኻ እዩሞ ብብርሃንካ ብርሃን ንርኢ ኣለና ይብል በረኸት ረድኤት ናይ ልቢ ኣምላክ ነቢይ እግዚአብሔር ቅዱስ ዳዊትን ይሕደረና አሜን። ከምኡውን አቡነ ኢየሱስ ሞዓ ዘሃይቅ አቡነ ኢየሱስ ሞዓ ዘሃይቅ እግዚአብሔር ኣብ 1300 ክፍለ ዘመን ንበዓል አቡነ ኢየሱስ ሞዓ እንተዘይተንስአልና ነይሩ ምናልባት ሎሚ ናይ ሃገርና ኢትዮጵያ ቤተክርስቲያን በዚ ንርያ መንገዲ ዘይክንረኽባ ንኽእል ምነበርና ሓቀኛታት ኣቦታትና ሓደ ካብቲ ፈጺሙ ዝቁርቁሮም ናይ ጻድቃን ሃዋርያትን ኣቦ አቡነ ኢየሱስ ሞዓ ምዝንጋዕ እዩ ንሶም ፍሬ ሃይማኖት ኮይኖም ካብ ጽድቂ ፍሬኦም ኣእላፍ ቅዱሳን ወሊዶም ሃገርና ብወንጌል ትምህርቲ ብገዳማዊ ህይወት ከም እትምዕርግ ገይሮም እዮም እስከ ስለ እዞም ጻድቅ ቁሩብ ነገራት ክንዕልል አቡነ ኢየሱስ ሞዓ ዘሃይቅ ዝተወለሉ ጎንደር ናይ ቀደም ስማዳ ወይ ከዓ ዳህና ኣካባቢ ክኸውን ከሎ ስድራኦም ድማ ዘክርስቶስን እግዚእ ክብራን ይባሃሉ ዝተወልዱ ብ1210 ዓመተ ምህረት እዩ ነገር ግን ሓደ ምንጭታት ብ1196 ዓመተ ምህረት እውን ይገብርዎ እዞም ጻድቅ ምስ ክርስቲያን ወለዶም ብዝግባ ዓበዩ ኣብ ንእስነቶም ብብዝሓት ንስድሮኦም ይሕግዙ ነበሩ ብዝተረፈ ግዚኦም ድማ ትምህርቲ ሃይማኖትን ስርዓቱን የጽንዑ ነበሩ ማለት 30 ዓመት ምስ መልኦም ግን ነዛ ዓለም ምእንቲ ክገድፍዎ ሓሲቦም እውን ኣይተረፉን ንፈጣሪ እንዳለመኑ ደብረ ዳሞ ኣተው ደብረ ዳሞ ማለት እዩ በቲ ወቅቲ ዳሞ ናይ ትምህርቲ ናይ ምናኔ ማዕከን ካብ ምዃን ሓሊፋ ናይ አቡነ አረጋዊ ሓምሻይ ናይ ወዲ ቆቢዕ ካልእ ዮሃን ነበሩ እሞ ናቶም ወዲ መዝሙር ኮኑ አቡነ ኢየሱስ ሞዓ ኣብ ደብረ ዳሞ ኣብ ዝነበርዎ ጊዜ መዓልቲ ክእዘዙ ክጥሕኑ ማይ ክቀድሑ ውዒሎም ለይቲ ፍርቁ ብጸሎትን ብስግደትን ዝተረፈ ሰዓት ድማ ቅዱሳት መጻሕፍቲ ብምግልባጥ ይሕልፍዎ ነበሩ ኣብ መጨረሽታ ልብሲ ምንኩስና ለበሱ እሞ ኣብዚ ጊዜ 37 ዓመቶም ክኸውን ከሎ ዘመኑ ከዓ 1247 ዓመተ ምህረት እዩ ዝነበረ እነሆ ድማ ኣብ ዳሞ ከለው መልአከ ሰላም ቅዱስ ገብርኤል ተገሊጹ ናብ ወሎ ሃይቅ ኪድ ብዙሕ ትሰርሖ ኣለካ በሎም እነሆ ከዓ ብሓንቲ ጊዜ ካብ ዳሞ ትግራይ ነጢቁ ሃይቅ እስጢፋኖስ ወሎ ኣብጽሖም ኣብኡ ድማ ን7 ዓመታት ኣብ ጴጥሮስ ወጳውሎስ ቤተ መቅደስ ብተጋድሎ ብስብከተ ወንጌል ብማዕጠንትን ኣብቲ ሃይቅ ውሽጢ ሰጢሞም ብምጽላይን ነበሩ ቅድስናኦም ዝተመልከቱ ኣበው ድማ ብግዲ ኣበምኔት ገይሮም ሸመዎም እሞ እዚ እዩ እምበር ኣብ ኢትዮጵያ ቤተክርስቲያን ዓቢ መሰረት ዝተጀመረሉ ኣጋጣሚ እቲ ነገር ከምዚ እዩ ስማ ጸዋውዓ ዝኸፍአ ዮዲት ጉዲት ን40 ዓመታት ነዛ ሃገር ከምዘይ ነበረት እንተገበረታ ክርስቲያን ግን ተዳኸመ ባዕድ ኣምልኾ ነገሰ አቡነ ኢየሱስ ሞዓ ትርጉሙ ኢየሱስ ክርስቶስ አሸነፈ ማለት እዩ አቡነ ኢየሱስ ሞዓ ድማ ሃይማኖቶም ዝቐንዐ ካብ 800 ንላዕሊ ክርስቲያን ኣከቡ
بهاجر درجة عابن ناي مجمرتان كبهال زخل بيت مصحفتي أقومو نتم أردئتي بقدسنان بتمرتن أبسيلوم آمن كوسوم أمو يغريتا آمن كوسوم أمو كيلو نزهاجر مئنتي كتبرهوا تقادلو إلوم أفانووم أب مأكل إزوم كلهم دما عبي أبناء تكل هايمانوتن أبناء بصلوة ميكائيلن كمون ناي دحار فرقوم أبا يوهانس زغاسكان متكاس نخيل بزي مخنيات دما أزوم صادقان ولادي آلافات قدسان نآلاف قدسان زولدو كبهالو ينبرو أزوم صادق كابزي بتوسخي نايتو وقتي نغوس آتي يخن أملاخ بممهار نهاجرن نبيت كريستيانن تقام سب قبرو بقولهم هايك وشتي آتيوم كسلي كلو نايبرهان مساسو عمدي يوردلهم نبرام هايك استيفانوس قدامون كابزت أفق دحري 300 عامتات أقاني عمو إيوم كمزي اندابلو نبيت كريستيان كتاقهو بفلاي دما بأب منيت النت أبزت أنحوو 45 عامتات نعينم دقاساي تمنين قنم دما مس دقاس تراخيبو أي فلتن إن زي هالي زي سمايات أصبو متنا عامتات 5 إسكب بقوبو كم زبل دحر زي زعارفلو علات مسبت حدما قويتانان أملخنان مدحانينان إيسوس كريستوس وريدو قال كيدان هابوم كابزو ولدو أب 8 عامتهم ويكا أب 86 عامت ون زبل ألو أب 1982 عامت مرت بعلة سنبت عارفهم تقبرو برخاتهم محدرنا نحاسي 26 نايزوم صادق علتها تنساتهم يا قنبت 26 دما لدتهم يوم نايزوم صادق كبرهم بتعمز خبر أيومو نخبرهم مدهاني ألم كبركتهم يغفلنا آمين آمين ليكن كمون ناي ناقران سماعتات أب 600 كفل زمن ناقران ويكا ناي حجي يمن ناي كريستن هاجر نبرت ناي سابا جزءات ناتنا نجستات مس قدفوا ستك فينحاس دماج أكان أيهوداوي سلزنبرة نناقران كتفاعة تمنية كتيرو دما نهاجركم كبتصحا إلو بمثلال أتوا شعور ما نهزبن نكاناتن أكيبو نخرستوس كحادو بلوم صناعات كريستيان جن أي نجبرن أي نخحدن بلوا نسدما كفرارحهم حاسبو 4 شحز أخلو كهنات دياقوناتن مهرانن جفجفة نزجيرو حج خدعة بلوم أتم هزب دما حجون كفقر كريستوس زفلينا يلن بلوا عبرومي معراف شمونته فقدش حمشته نرخو نخيل كننبي بنخيل إتيج كان في نحاس دما እንደገና ካብ ማእከል ህዝቢ ልዕሊ 4,000 ሓደ ምእትን ዝኾኑ ጨፍጨፈ ንዓቢ ቅዱስ ሂሩት ድማ መራሒ ህዝቢ እዩ ብዙሕ ኣሳቅዩ ሰየፎ ንሰበይቱ ቅድስቲ ድማሕ ድማ ንክልተ ኣዋልድ ደቃ ሰይፎም ናይ ደቃ ደም ኣስተይዋ ካብሲ መሓረና ድሕሪ ድማ ሰየፍዋ ነዚ ዝተመልከቱ ናይ ናግራን ክርስቲያን ግን ኣብ ክንዲ ፍርሓት ብፍቃዶም እናጎየዩ ናብቲ እሳትን ሰይፍን ተቀዳደሙ እታ ከተማ ድማ እናነደደትን ደም እናፈሰሳን ን40 መዓልታት ጸንሐት ነዚ ዝሰምዐ ቅዱስ ኣፄ ካሌብ ናይ ሃገርና ንጉስ ድማ በፂሑ ነቶም ዝዓረፉ ኣድሒኑ ንፊንሃስ ድማ ወተሃደራቱ ኣጥፍኦ ምስ ወተሃደራቱ ኣጥፍኦ በረኸቶም ይሕደረና ኣምላክ ኣበው ወሰማዕት ጣዕሚ ፍቅሮምን ክብሮምን ጸጋ በረከቶምን ይኽፈለና ከምናቶም ጽንዓትን ፍቅሪ ኣምላኾምን ድማ ኣብ ልባና ይሕደረልና አሜን። ሕዳር 26 ዝኽበሩ ዓመታዊ ናይ ቅዱሳን በዓላት ድማ አቡነ ኢየሱስ ሞዓ ዘሃይቅ፣ አቡነ ሃብተ ማርያም ንጹህ፣ ቅዱሳን ሰማዕታተ ናግራን፣ ቅዱስ ሂሩት አረጋዊ፣ ቅዱሳን ቢላርያኖስ፣ ኪልቅያን፣ ታቱስቢያን ሰማዕታት፣ ቅዱስ ጎርጎርዮስ ዘደሰተ ሰንሲና፣ ቅድስቲ ዮስቲና ቡሩክት፣
ወርሓዊ በዓላት ድማ ቅዱስ ቶማስ ሐዋርያ፣ ቅዱስ አቡነ ሰላማ ከሳቴ ብርሃን ከሳቴ ምስጢር ብርሃን ዘኢትዮጵያ ሊቀ ጳጳሳት። አሜን። ነቲ መጓሰ አራያ ደአኹንዎ እምበር ኣብ ልዕሊ እቶም ዝተውሃበኹም ጎይቶት ኣይትኹኑ። እቲ ሓለቓ ጓሶት ድማ ምስ ተገልጸ ድማ ዘይጽምሉ ኣኽሊል ክብሪ ክትቅበሉ ኢኹም። ከምኡ ከዓ ኣንቱም መንእሰይ ነቶም ዝዓብይኹም ተገዝእዎም። ኣምላኽ ንዕቡያት ይመዓቶም ንትሑታት ግና ጸጋ ይህቦም እዩሞ ይብል ቀዳማይ ጴጥሮስ ምዕራፍ 5 ፍቕዲ 3። አሜን። በረኸት ረድኤት ናይ ኩሎም ቅዱሳን ምስ ኩላትና ይኹን። ዝወደቐ ዝነጠበ ኩሉ በአፈ ቅዱሳን ትጓን መላእክቲ ተኣርምልይ ካብ ፍቕሪ ቅዱሳን ኣይፍለየና። ፍቕሮም ተዋዓቶም ፍቕሪ ኣምላኾም ድማ ኣብ ልብና ይሕድረልና። አሜን አሜን ወአሜን ወሉ ኩሎም መላእክተ ሰማይ አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ ኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ ኦግዝእቴ ማርያም ሰላም ለኪ ድንግል በህሊናኪ ወድንግል በስጋኪ እመ እግዚአብሔር ጽባኦ ሰላም ለኪ ብሩክቲ አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ እግዚአብሔር ምስለኪ ሰአሊ ወጸሊ ምህረተ በእንቲአነ ምህረተ ኩሉ ዓለም ምህረተ ምድር አጋዚት ሀበ ፍቅር ወልድኪ ኢየሱስ ክርስቶስ ከመ ይስራለን ኃጣውኢነ ተማይጸነብኪ ተማጸነብኪ ዳንቺ አሜን አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን